ኣብቲ ኩነታት። ምዕራፍ 4፣ ብሚልዮን በረኸት። ካብ ዓላማያ ናብ ሓለቓኣ ምዃን ምስ ተቐይረ እውን፣ ሓሰን ውርዙይን ክብሪ ሰብ ዝሕሉን ኮይኑ ረኸበቶ። ናብቲ ገዛ ዝመጹ ሓለፍቲ እውን ብኡ መጠን ኣኽበርዋ። ክትቀርቦም ድላዮም ምንባሩ ግና ብበበይኑ መገዲ ይገልጹ። ሄርሜላ ከም ዘይተረድኣ ትኸውን። እዚ እንዳ ሓይሊ ዝበሃል ርእሱ ዝኸኣለ ኣሃዱ ምዃኑ ረኣየት። ምልክት ዝበሃሉ ናይ ሬድዮ ርክብ ክኢላታት፣ ከምኡውን ቁጠባ ዝበሃሉ ንመኽዘን ዝከታተሉ ኣለውዎ። መራሕቲ ጋንታታት እውን ናብቲ ገዛ ብበበይኑ ምኽንያታት ስለ ዝመላለሱ፣ ንዓኣቶም ምእንጋድ እውን ርእሱ ዝኸኣለ ስራሕ እዩ። እቲ ቡን ምቕላውን ንዓኣቶም ምእንጋድን ከም ዘይትፈትዎ ንሓሰን ክትነግሮ ነበራ። ጠባዩ ከይቅየር እናፈርሀት ብዝገለጸትሉ፣ ሓሰን ሰሚዕዋ ጥራይ ስቕ በለ። ንጽባሒቱ ግና ሓንቲ ህድእ ዝበለት ጓል ካብቲ ጋንታታት መጸት። መደብ ስርሓ ድማ ምግብናን ምቕባል ኣጋይሽን ኮነ። ኣብ ግዜ ስራሕ እንተዘይኮይኑ፣ ሓሰን ምቕሉልን ተጻዋታይን ምዃኑ ብጠባዩ መስከረ። ቡን ቆሊኻ ምዕላል ይፈቱ። ካብቲ ዝቕዳሕ ቡን ልዕሊ ሓንቲ ፍንጃል ኣይሰትን። ዝያዳ እቲ ወግዒ ቡን ደስ ዘብሎ ይመስል። ኣጋይሽ ክመጹ ከለዉ ድማ፣ "በጃኻትክን እባ ቡን ግበራልና" እናበለ ይመሻኸን። ዝበዝሕ ግዜ እታ ከም መጋቢት እትፍለጥ ዛይድ እያ ተፍልሕ። ክብርሃ እንከሎ ወይ እውን ዛይድ ክጽልኣ እንከሎ ድማ ሄርሜላ ኢዳ ትሕወስ። ብዝያዳ ግና ከዕልልዋ ንዝመጹ መዋፍርታ ክትብል እያ ሄርሜላ ነዛ ምፍላሕ ቡን ለሚዳታ። ሙዚት ኣዘውቲራ እያ ትበጽሓ። ምስ ሓሰን ከኣ ኣዝያ ትቀራረብ ነበረት። እናሓንሳእ እውን ይጨራረቑን ይደጓደጉን። ሓሰን፣ "ኣንቲ ከምዛ ሓፍትኺ ዘይትኾኒ" እዩ ዝብላ ናብ ሄርሜላ እናጠመተ። ሙዚት ብሰሓቕን ጸርፍን ትሓቑፎ። ሓደ መዓልቲ ሓሰን ኣብ እንዳ ብርጌድ በጺሑ ቀልጢፉ ከም ዝመጽእ ነጊርዋ ከብቅዕ ብምድንጓዩ፣ ሄርሜላ ተገሪማን ቁሩብ እውን ተሻቒላን ትጽበዮ ነበረት። ሽዑ ሙዚት ኣጋጣሚ ብዝመጸታ እቲ ጉዳይ ነገረታ። ኣይ ሄርሚ፣ ዘየሻቕል ባይ ዘሻቕለኪ። ሕጂ ገለ ምዝንጋዕ ገይሮም ምኾኑ። እንዳ ብርጌድ ደኣ ዘይንድሕሪት እዩ። ንዓና ደኣ ኣይትበለልና ኣብቲ ቅድሚት ተወቲፍና ዘለና። ምሳሕ ግዳ ሃባና። እናበለት ዳርጋ ኣተሃዳድኣታ። ተመጊበን ኣብ እተመቻቸኣሉ እዋን ድማ ሙዚት፣ ኣንቲ ሄርሚ፣ ሎምስ እምበር ተቐይርኪ? ኣነስ ሰብ ኣይትኸውንን እያ፣ ብፍላይ ብናፍቖት እየ ዝብል ነይረ። በለታ። ምስ ወረደካ ደኣ ዘይከኣል የለን ሙዚታ። ኣነ እውን ንኹሉ ነገር ከም ቅቡል ክወስዶ ምጅማረይ ገርመኒ እዩ ዘሎ። ኢላ ሄርሜላ ቁሩብ ዝን በለት። ነብስኺ እውን ጽቡቕ እዩ ዘሎ። ካብቲ ናይ ኣስመራ ወላ ሓንቲ ኣይለወጥክን። ከኣ ወሰኸት ሙዚት። ሕጉስ ፍሽኽታ ኣብ ገጻ እናተገልጸ፣ ሄርሜላ፣ ሓቅኺ ዲኺ? ጽቡቕ እምበር። ኢላ ጥምት ኣበለታ እሞ፣ ምዃን ብሓንሳብ ስለ ዘለና እዩ እቲ ለውጢ ዘይረኣየኪ ዝህሉ። ድማ በለት። ከምኡስ ኣይኮነን። ለውጥኽስ ኣይምጠፍኣንን። ከማኺ ሕብራ ወይ ሕብሩ ዶ ኣብዚ ኣሎ እዩ? በይንኺ እኮ ኢኺ ምልዖ ትመስሊ ዘለኺ። ወሰኸት ሙዚት። ሄርሜላ ቁሩብ ሕፍረት እናተሰምዓ፣ "የቐንየለይ" ኢላ እንታይ ከም እትውስኽ ጠፍኣ። ሙዚት እውን ጽቡቕ ከም ዘላ ሓቢራ፣ ልቓሓ ክትመልስ ኣይመረጸትን። ሙዚት ክትሽሕክር ጀሚራ ነበረት። ሓሰን ጽቡቕ ገይሩ እዩ ሒዙኪ ዘሎ። ከኣ በለታ፣ ገለ ፍሽኽታ እናተራእያ። ሓሰን ናይ ብሓቂ ዝፍትወካ ሰብ እዩ። በለት ሄርሜላ ግርህ ኢላ። ጠባዩ እኳ ኩሉ ሰብ እዩ ዝምስክረሉ። መለአት ሙዚት። ጠባይ ጥራይ መዓስ ኮይኑ? ኩሉ ኣተሓሳስብኡ፣ ሓቦኡ፣ ፍልጠቱ። ኢላ እናቐጸለት እንከላ፣ ሙዚት ካዕካዕ ኢላ እናሰሓቐት፣ እሞ ፈቲኽዮ ኣለኺ? በለታ። ኣነ ደኣ ክምህረና ጀምር ምስ ኣበለ እየ ፈትየዮ። እሞ ንሱ እውን እዚ ፈሊጡ እዩ ምስኡ መዲቡኪ ዝኸውን እምበር። ኣይ፣ ንሱ ዝፈልጦ የብሉን። መን ትሰርሓለይ ኢሉ እዩ መዲቡኒ። እንቋዕ እኳ ምስ ሓደ ገንጫር ኣይበጽሓኒ። በለት ሄርሜላ ንወዲ ፖሊስ እናዘከረት። እንተፈትዮምኻ ገንጫር የብሎምን። በለት ሙዚት። ሄርሜላ ነታ ዘረባ ገና እናስተማቐረታ እንከላ፣ ደሃይ ሙሴስ ትረኽቢ ዶ ኣለኺ? ዝብል ሕቶ ሰዓበትላ። በየን ገይረ እሞ ክረክብ? ተገረመት ሄርሜላ። ኣገልግሎት ፖስታ ኣይነበረን። ናይ ስልኪ መስመር እውን ከምኡ። ሞባይል ቴሌፎን እሞ ኣብቲ ግዜ እቲ ዘይሕሰብ እዩ ዝነበረ። ኦይ፣ ሱስ ተትግደሲ ምሰኣንክን። ብሰብ ጌራ ደብዳቤ ክትልእከላ ከም እትኽእል ትእምተላ ዘላ መሲልዋ፣ ገለ ተስፋ ዝርኢ ከተብል ክትደሊ እንከላ፣ ብኡ ንብኡ ዘረባ ሙዚት ሰራም ክኸውን ከም ዝኽእል ተፈለጣ። ስምዒ እንዶ ሙዚት። ከኣ በለታ ሓውሲ ተገሪጫ። ንስኺ ሓፍተይ እንዲኺ። እቲ ክትብለኒ ትደሊ ኣግሂድኪ ዘይትነግርኒ። ነዚ ደኣ እንታይ ምግሃድ ደልየሉ? በለት ሙዚት ሰምሰምታ ኣዒንታ እናዛየደት። ንሓሰን ትፈትዎ ኢኺ ሓቀይ? እንታይ ኮይኑ ደኣ ዘይፈትዎ? ንስኺ ኸ ትጸልእዮ ዲኺ? እንታይ ሕማቕ ጠባይ ኮን ይህልዎ ይኸውን ኢላ ግና ተጠራጠረት። ኣነ ደኣ ኣይጸልኦን እየ። ተፈተኽዎ ድማ ብሕውነት እዩ። ሽዑ ሄርሜላ ጓሂ ወረራ። ኣደዳ ሕሜትን ጥቀናን ኮይና ከም ዝቐነየት ተፈለጣ። እዚ ወረ ዝብልዎ ነገር ከመይ ቅልጡፍ ተጓዓዛይ ምዃኑ ዘከረት። ድሮ እኳ ንኣእዛን ኩሉ ሰብ በጺሑስ ናብኣ እኳ ተመሊሱ። ሕርቃን ንጎረሮኣ ስለ ተቖጻጸሮ ብዙሕ ክትዛረብ ኣይከኣለትን። እዚ ባዕልኺ ዲኺ ትፈጥርዮ ዘለኺ ዋላስ ብወረ ሰሚዕክዮ ኣይርድኣንን እዩ። ምስ ሓሰን ከምዚ ንስኺ ትሓስብዮ ዘለኺ ዓይነት ርክብ የብለይን። ሓሲበዮ እውን ኣይፈልጥን። ስለምንታይ ኢኺ ከምዚ ዘይትፈልጥኒ ትኾኒ ሙዚት? በለታ። ኖ፣ ኖ፣ ኣነ ደኣ እዚ ሰብ ስለ ዘውረየ ከጠንቅቐኪ ኢለ እየ እምበር፣ ከምኡታት ከም ዘይብልኪ ደኣ ጽቡቕ ገይረ እንድየ ዝፈልጥ። ግና ሰብ ወረኛ ስለ ዝኾነስ። እናበለት ነቲ ዘረባ ከተሕቅቖ ፈተነት። ሄርሜላ ኣይተጸባጸበታን። እዚ ኩነታት ጸጸኒሑ ዘገርሙ ምዕባለታት የምጽእ ስለ ዝነበረ፣ ሕጅስ ነዚ ናብራ ለሚደዮ እየ እትብለሉ ደረጃ ዘይትበጽሖ ኮይኑ ተሰምዓ። ንሳ ዝያዳ ተጻዋሪት እናኾነት፣ እቲ ኩነታት ድማ ካብ ክፉእ ናብ ዝኸፍአ እናተጋደደ ናይ ምህድኡ ተኽእሎ ዝቐሃመ መሰለ። ወያነ ሎሚ ጽባሕ ክመጹ እዮም ይበሃል። እቲ ብዛላምበሳን ቡሬን እተኻየደ ግጭት ኣብኡ የዕረፈን። ባድመ ከየምለሱ ከም ዘይዓርፉ ክዛረቡ ዝኸረሙ ኢትዮጵያውያን፣ በዚ ዘላቶ ግንባር ዕግርግር ክፈጥሩ ግድን ምዃኑ ተወርየ። ካብ ወረ ሓሊፉ እውን ዝገሃደሉ መዓልቲ በጽሐ። ሰራዊት ተኣኻኺቡ መግለጺ ተገብረሉ። ወያነ ኸጥቅዑ በዚ ግንባር እዚ ተኣኻኺቦም ስለ ዘለዉ ባዕልና ክንከዶም ኢና ተባህለ። ካብ ኩሉ እቲ ላዕለዋይ መኮንን ዝሃቦም መግለጺ ዘገረማ፣ ክሳብ ይኣክል ተመለሱ ንበሃል ኢና ንውሽጢ ክንኣቱ ትብል መምርሒኡ ነበረት። ከመይ ንዓወት ጥራይ ክዳሎ ይኽእል እውን ደንጸዋ። ሄርሜላ ኣብ ናይ ውትህድርና ዓለም ገና ከም ዝነበረት ገና ኣይፈለጠቶን እምበር፣ እቲ ዕላማ ዘይኮነስ እቲ መልእኽቲ ይኸሙ ነይሩ። ኣብቲ ብጊሓት ተበገሰ መጥቃዕቲ ደቂ ኣንስትዮ ዘበላ ኣብ ድሕሪት ከም ዝተርፋ ተገብረ። ደቂ ሄዋን ድማ ከብደን ሓቒፈን ንሓደ መዓልትን ንሓደ ለይትን ተጸበያ። መን ኮን ይተርፍ? መን ይምለስ? መን ከይውጋእ ኸውን? እናበለት ሄርሜላ ምስለቶም እትፈልጦም ኣወዳት ብሕልናኣ ተሕልፎ። ከሎ ገና እተጐድኡ እናመሰላ ብጓሂ ተኾምተረት። ሓሰን ነቲ ሓይሉ መሪሑ ኸይዱ ኣሎ። በዓል ወዲ ኸረን እውን ኣብ ትሕቲኡ እዮም። ንዓኣቶም እኳ ክብገሱ ኸለዉ ይረኣየቶምን። ንሓሰን ግና ገለ ናይ ምህዳድ ዝምባለ ኣስተብሂላትሉ ነይራ። እታ ዋዒኡ ዘዊራ ናብ ሓደጋ ከይትደፍኦ ስጋኣትሉ። እቶም መላገዝቲ መዋፍርታኸ እንታይ ዓይነት መንፈስ ዓሲልዎም ይህሉ? ተጨነቐት። ንሳቶም ደኣ ካብ ዒንተን ይፈለዩ እምበር እንታይ ይገብሩ ከም ዝነበሩስ ብእዛነን ሰምዕኦ። ከበድትን ፈኮስትን ኣጽዋር ነጎዱ። እቲ ኳሕኳሕን ሂሚምታን ነዊሕ ምስ ጸንሐ ልቢ ሄርሜላ መሊሳ ሚዛን ወሰኸት። ከበደታ። እቲ ኩሉ ሓጺን ኣብ መነመን ኮን ይወድቕ ይህሉ እናበለት ተረበጸት። እቲ ድምፂ ግና ጸኒሑ እናረሓቐ ደኣ ኸደ። ደቂሰን ኣብ ዝነበራሉ ግዜ እዮም ተመሊሶም። ደኺሞም ስለ ዝነበሩ ግና ድምፂ ከየስምዑ ግምስስ ግምስስ በሉ። ሄርሜላ ምስ ወግሐ ሕማቕ ከይትሰምዕን ከይትርእን ፈርሀት። ክፉእን ጽቡቕን ዝቐልዕ ብርሃን ምስ መጸ፣ እቲ ውጽኢት ከምቲ እተፈርሆ ዘይምዃኑ ተራእየ። ሓሰን ኣንጊሁ ክጽሕፍ ብዝረኣየቶ ሄርሜላ ብሓጎስ ተፈንጭሐት። ሰላም ክትብሎ እንከላ እንታይ እዋና ከም እተበራበረት ተገሪሙ ሓተታ። ስርሑ ክቕጽል ገዲፋቶ ቀልጢፋ ቁርሲ ኣዳለወትሉ። እናተበገሰ እንከሎ ኸኣ ኣርከበትሉ። ንኽብሪ ድኻማ ኢሉ ይመስል ጥዕም ጥዕም ኣቢሉላ ናብ ስራሕ ብሃወኽ ከደ። ዘይበልዓላ ጓህየት። ኣብ ክንዲ ዕረፍቲ መሊሱ ናብ ስራሕ፣ መሊሱ ናብ ሸበድበድ ምእታው እውን ኣሕዘና። ነቲ ቀይርዎ ዝኸደ ረሳሕ ክዳውንቱ ኣልዓለቶ። ምስ ናታ ጌራ ድማ ክትሓጽበሉ ወሰደቶ። እቲ ዝጓሓደ ክትገብረሉ ትኽእል ንሱ ምዃኑ ተሰምዓ። ድሕሪ ገለ ሰዓታት ሓሰን ተመሊሱ ናይቲ ሓይሊ ኣኼባ ጸውዐ። እተን ኣዋልድ እውን ከም ዝሳተፋ ተገብረ። ሽዑ ሄርሜላ ሃለዋቶም እትፈልጦምን እተለልዮምን ብጾታ ብዒንታ ዳህሰሰት። ምናልባት ዝረስዓቶም እንተዘይኮይኑ፣ ካብቶም እትፈልጦም ካብዚ ኣኼባ ዝተረፈ ኣይነበሮምን። ዘየዕርፋ ከናፍር ወዲ ከረንን መረሮ እውን ክንቀሳቐሳ ካብ ርሑቕ ረኣየተን። ክሳብ ዝጥምትዋ ተጸብያ ኢዳ ወዝወዘትሎም። ፍሽኽታ ዘሰነዮ መልሲ ሰላምትኦም ንመንፈስ ኣቕስኖ። ሓሰን ክዛረብ ከም እተዳለወ ምስ ተራእየ፣ ብዘይ ኣዋጅ ጸጥታ ሰፈነ። እታ ልምድቲ ሰላምታ ከም መእተዊ ተጠቒሙ ናብ ግምጋም እተኻየደ ተኹሲ ሓለፈ። ዕላማ እቲ መጥቃዕቲ ነየናይ ሸነኽ እቲ ግንባር ንምፍኳስ ምንባሩ፣ እቲ መጥቃዕቲ ካበይ ክሳብ ኣበይ ከም እተዘርግሐ፣ ኣየኖት ኣሃዱ በየናይ ዓቕሚ፣ ክንደይ ዓቕሚ ጸላኢ ከም ዝገጠሙ ኣሕጽር ኣቢሉ ገለጸ። ብድሕሪኡ ኣብ ናይቲ ሓይሊ ዕማም ኣተኲሩ ክዛረብ ጀመረ። እዛ ሓይሊ ዓጢቓቶ ዘላ ብረት ዳርጋ ኩሉ ካላሽንኮቭ ኣብ ርእሲ ምዃኑ ብግቡእ ክትስፍሮ እኹል ግዜ ኣይነበረን። ኣብ ርእሲኡ ድማ ዋሕዲ ነዋሕቲ ብረት ነይሩ። ስለዚ ድማ እቲ ስርሒት ከምቲ ዝድለ ኣድማዒ ክኸውን ኣይከኣለን። ንኣብነት ተራ ኣርፒጂ ውሱን እዩ ነይሩ። በንጻሩ ድማ ክዕቀብን ክበራታዕን ካብ ዘለዎ ኣወንታዊ ጎንታት ሓደ ዲሲፕሊን እዩ። ኣብቲ ነዊሕ መገዲ ብዘይ ኣገባብ ተወስደ መግቢ ይኹን ፈሳሲ ኣይነበረን። ተረኣኢኻ ምጉዓዝን ተወሃሂድካ ምስራሕን ነይሩ። ካብ ኩሉ ንላዕሊ ንጸላኢ ኣብ ዳርባ ቦምባ በጺሕካ ከተጥቅዖ ናይ ምኽኣል ሓደ ዓቢ ዓወት ነይሩ። ኣብዚ ተራ ቦምባታት ኣድማዒ ነይሩ ክበሃል ይከኣል። ዝነበረ ትብዓት ድማ ክዕቀብ ዘለዎ እዩ። 25 ሬሳ ጸላኢ ክንቆጽር እንከለና፣ ብኣና ወገን ድማ ሓሙሽተ ስዉኣትን ሸሞንተ ውጉኣትን ኣለዉ። ስለዚ ክሳራና ክንርኢ እንከለና፣ ከምቲ ብተበግሶና እተወስደ ሃንደበትነት ምዃኑ፣ ተዓዊትና ኢልካ ክዝረብ ዝከኣል ኣይኮነን። ብፍላይ ናይቶም ክልተ መስዋእትን ናይቶም ሰለስተ መውጋእትን ብቐሊሉ ክውገድ ዝኽእል እዩ ነይሩ። ሕጽር ዝበለ ጸብጻቡ ምስ ወድአ፣ ንርእይቶታትን ሕቶታትን ዕድል ሃበ። ሓያሎ ተሳተፍቲ እውን ደሃያቶም ከስምዑ ደለዩ። በዚ ድማ እቲ ዝነውሐ ግዜ ናይቲ ኣኼባ ኣብኡ ሓለፈ። እቲ ዝበዝሕ ቴክኒክ ኲናት ዝዓብለሎ ርእይቶታትን ሕቶታትን ንሄርሜላ ከምቲ ዘይርድኣ ዓይነት እዩ ነይሩ። ሰናይት እተባህለት ከም ኣዝያ ፈራህ እትፍለጥ መዋፍርተን ኢዳ ሓፍ ኣቢላ ክትዛረብ ዕድል ምስ ተዋህባ ግና፣ ሄርሜላ ተገሪማ ናብ እዝኒ ጥራይ ተለወጠት። ስማዕ እንዳ ሓሰን፣ ኢላ ጀመረት ሰናይት። ኣብ ክንድቲ ልሙድ ልመናኣ ናብ ሕርቃን ዝኸደ ቃና እናተኸተለት። መሬትና ሒዝና ኢና ትብሉ፣ ብሬድዮ ድማ ሰላም ጥራይ እዩ ዘዋጽኣና እናበልኩም ትዛረቡ። ሕጂሲ ክሳብ ባዕሎም ዝመጹኹም ዘይትጽበዩ፣ እንታይ ኬድኩም ዘዋግእ ነይርኩም? ሰሓቕ ተሰምዐ። ገለ ናይ ደገፍ፣ ገለ ድማ ናይ ተቓውሞ ድምጽታት ሓወሱ። ሓሰን ፍሽኽ እናበለ እቲ ድምጽታት ክሃድኣሉ ተጸበየ። ናይ ፖለቲካ እኳ ክምልሰልኪ ይክእልኒ፣ ግን ኣብ ስልቲ ውግእ ምክልኻል ማለት ግድን ካልእ ክሳዕ ዘጥቅዓካ ተጸቢኻ ትገብሮ ግብረ መልሲ ኣይኮነን። ምክልኻል እንተተባህለ ቃል ብቓሉ ንጠያይቲ ብዋልታ ምምካት ጌርና ክንወስዶ የብልናን። ኢሉ ዝሰዓበ ሰሓቕ ክሳዕ ዝዝሕለሉ ተጸበየ። ሰራዊት ወያነ ከጥቅዓና ኣብ ዝወዳደበሉ ዝነበረ ግዜን ቦታን፣ ንሱ ብዘይተጸበዮ ግዜን ቦታን ሃንደበትነት ፈጢርና ብመጥቃዕቲ ክንምክቶ ከም ስልቲ መሪጽናዮ። ነቲ ከጥቅዓና ዝመጸ ካብቲ ዝደልዮ ከልኪልናዮ ኣለና ማለት እዩ። ሰራዊቱ መቸም ክዛወር ኣይኮነን ናብዚ ተጸጊዑ ነይሩ። ኢሉ ፍሽኽ በለ። ሰናይት እውን ዝዓገበት ትመስል ህድእ በለት። ኣኼባ ክዛዘም ሓፍ በል ምስ ተባህለ፣ ፍጹም ጸጥታ ዓሰለ። ጉልባብ ይኹን ቆቢዕ ካብ ርእሲ ክእለ ምስ ተነግረ፣ ዝክረ ሰማእታት ከም ዝበሃል ንኹሉ ተረድኦ። ሓሙሽተ ኣባላታ ምስ ሰማእታት ዝሓወሰት ሓይሊ ነዛ ህሞት እዚኣ ብፍሉይ ክተስተንትና ግድን ኮነ። ተጠንቀቕ፣ ሰጥ በል ተባህለ። ክሳድ ደኒኑ፣ ኣራእስ ናብ መሬት ቀነነ። ኣብቲ ዝባላዕ ዝመስል ጸጥታ ድማ ዕዉጥ ብኽያት ዘገንፈሎ ምንኽናኽ ገለ ኣዋልድ ተሰምዐ።